ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ከም መቐጸልታ ናይቲ ኣብ ፍሉይ ፍጻሜታት ብምትኳር ንዓኻትኩም ይሕጉስ እዩ ኢልና እንሓስቦ መደባት፣ ንሕጂ ፍልይቲ ጋሻ እየ ዓዲመልኩም ዘለኹ። እዛ ዓዲመያ ዘለኹ ጋሻ ደሴት ኪዳነ እያ ትበሃል። ደሴት ኪዳነ ኣብ ንኡስ ዕድሚያ ሃገር እተጽውዕ ዘላ ፕሮፌሽናል ኣትሌት እያ። ተቐዳዳሚት ብሽክለታ ደሴት ኪዳነ ኣብ ውሽጢ ሒደት ዓመታት፣ ጸወታታት ማለት ገና ኣብ 19 ዓመታ ንኤርትራ ወኪላ ዓወታት ዝጨበጠትን ብደረጃ ኣፍሪቃን ዓለምን ኣብ ዝካየድ ሓያሎ ውድድራት ዝተኻፈለትን እያ። ብዛዕባ እዚ ኢና ሎሚ ምሳኺ ከነዕልል፣ ደሴት። መጀመርያ እንቋዕ ደሓን መጻኺ። እንቋዕ ደሓን ጸናሕካ። ራይ፣ እሞ ሕጂ ምስ ተኸታተልቲ ኤሪትሪያን ሚድያ ኔትወርክ እየ ከራኽበኪ። እስከ ደሴት ኪዳነ፣ ከምዛ ቅድም ኣቢለ ዝጠቐስክዎ፣ ንስኺ ጌና ጓል 19 ዓመት ኢኺ። ፕሮፌሽናል ኣትሌት ከኣ ኢኺ። ንሃገር ተጸውዒ ዘለኺ። እሞ ኸኣ ኣብዚ ዕድመ እዚ ቀሊል ኣይኮነን። ብኹነታት ኣተዓባብያኺ ኢና ክንጅምር። ኣበይ ኢኺ ተወሊድኪ? መዓስ ተወሊድኪ? መጀመርታ ኣብ ቲራቦሎ ዓብየ፣ ኣብኡ ተወሊደ፣ 2000 ዓመተ ምህረት። ኣሃ፣ ናብ 20 ገጽኪ ትኸዲ ኣለኺ ማለት እዩ? ሕጂ እዚኣ ወርሒ እዚኣ ማለት እዩ። ኩነታት ኣተዓባብያኺ ከመይ ይመስል? መጀመርታ ኣብ ቤት ትምህርቲ ፍረ ሰላም እየ ተማሂረ፣ ካብ ቀዳማይ ክፍሊ ስጋዕ ሻምናይ ክፍሊ ማለት እዩ። ሕጂ ኣብ ሻምናይ ክፍሊ ሕጂ ናይ ስፖርት መምህር፣ ቅድሚ ሕጂ ስፖርት ካልእ ይነጥፍ ነይረ ማለት እዩ። ኣብ ኩዕሶ እግሪ እየ ጻወት ነይረ። እዚ ኩዕሶ እግሪ ክብል ከለኹ ግን ብሓፈሻ ኣብቲ ገዛና ዝጸንሐ ስፖርት ማለት እዩ። ሓወይ ዓቢ ኣሎ፣ ኣብ ኣልታሕሪር ጋንትኡ ተጻዋታይ ኩዕሶ፣ ዩራን ኪዳነ በሃል። ሕጂ ናቱ ንዑ ምስ ረኣኽዎ ገለ ስፖርት ማለት እዩ፣ ኩላትና ናብኡ ኢና ነድህብ። ወላ ዝኾነ ንከታተል ገሊና። ሕጂ ብኸምኡ ኣብ ሻምናይ ክፍሊ ኸኣ ስፖርት ኩዕሶ ስለ ዝጻወት ነበርኩ። ብድሕሪኡ፣ ናይ ስፖርትና ከምዚ ናይ ትምህርቲ ስለ ዝኾነ ጸወታታት ገለመለ ኣብ ሳይክል ከኣ ክትኣትዊ ኣለኪ ግድን ስለ ዝበለኒ ኣብ ጸወታ ናይ ሳይክል ከኣ ይኣቱ ማለት እዩ። ኣነ ኣብ ሳይክል ምስ ጀመርኩ ኖርማል ሳይክል ሒዘ እየ ኸይደ። ከምዚ ዝቀዳደሙለን ገለ ደይኮነስ በቃ እዚአን ኖርማል ናይ መዘዋወሪ ደይኮነስ በዓል ኣቦታትና ሒዞሞን ዝኸዱ ሳይክል እየ ሒዘ ኸይደ። እወ። ኣብኣ ተወዳዲረ ሳልሰይቲ ኣቱ። እዚ ሕጂ ስድራ ይፈልጦን እዮም። ናይ ትምህርቲ ስለ ዝኾነስ ትርፎት ናይ ስፖርተይ መምህር በረኸት ጥራሕ እዩ ዝፈልጦ። እሱ ኸዓ ብኸም ደረጃ ኸዓ ብናይ ትምህርቲ ኸዓ ሽልማት ይመጽእ። ፊንላንድ ሙስያ ክንሽለም ምስ ከድና ኸዓ ብናይ ባስኬት፣ ኩዕሶ ኩሉ ሽልማት ስለ ነበረ ኣነ ኸዓ ብናይ ሳይክል ቤት ትምህርቲ ፍረ ሰላም ኣጸዊዐያ ማለት እዩ። ኤጌን ሳልሰይቲ ኮይነ ኣትየ ተዓዊተ። ብድሕሪኡ እዚ ኮርሶ ቀጺለ ማለት እዩ። ድሕሪኡ እዚ ስድራይ ፈሊጦሞ። እወ። ስድራይ ምስ ፈለጥዎ ኸዓ በቃ እንታይ እሞ ክብለኪ፣ ማራ እዮም ኣተባቢዖም ዘይተጸበኽዎ ማለት እዩ። በቃ ግደፍዮ ኩዕሶ እዚኣ ሳይክል ጸቐጥላ ካብ ጀመርኪ ደኣ እሞ ገለ ተባሂለ እወ። ሳይክል ክጸቐጠላ ጀሚረ ማለት እዩ። ሳይክል ክጸቐጠላ ክጅምር ከለኹ ግን ሓደ ነይሩ ቺክሊስታ ከምዚ ምስ ረኣየኒ ማለት እዩ። ከምዚ በቃ ንዓይ ምስ ረኣየኒስ ከምዚ ፈትዩኒ ኣጆኺ ደሓን ገለ ብሉኒ። ኖርማል ሳይክል ሒዘ ክጅምር ከለኹ መጀመርታስ ኩሉ ሰብሲ ማለተይስ ብዘሎኻ ኢኻ ትኸይድ። ዳሕራይ ዳፈለጥካያ ትከይድ ከለኻ ኢኻ ዳማዕበልካ ትኸይድ ማለት እዩ። ሕጂ በቃ ከምኣ ጌርና እቲ ቺክሊስታ ኸዓ ሳይክል እያ ኣላትኒ ክትጻወቲ ትኽእሊ ኢኺ ናይ ምምሕዳር ገለ ብለኒ። ጥቓ ንጥቓ ኸዓስ ናይ ምምሕዳር ነይሩ ጸወታ። እወ። ሕራይ በቃ ሕራይ እሞ መዓስ ደኣ እሞ ገለ ብሎ ወላ ሓንቲ ሽግር የለን። ወላ ሒዝክያ ኺዲ ሕጂ። ምሳኻ ሒዝክያ ኺዲ ገለ። እሞ እንታይ ፈሊጥካ ከምዚ ምሻሎ፣ ሳይክልስ ሎማዓንቲ ሒዞም ከይዶምስ ጽባሕ ኣይመልሱልካን እዮም። እንታይ እወ። ኣሚንካ ገለ ተልኮ። እወ። ደሓን ፈልጠኪ እየ፣ ገዛኻ ወላ ፈልጦ እየ። ገለ ገለ። ሕራይ እሺ። ገለ ኢለ ሒዘያ ኸይደ። ዳርጋ ብእምነት ወላ ሓንቲ ገበርኩን ክልተ ሰሙን ሙሉእ ሳይክል ናቱ ምሳይ ነይራ ማለት እዩ። ኣበይ ትንቀሳቐስላ ነርኪ? በቃ ትሬን ሰርሓላ፣ ግቡእ ገለ ይከናኸነኒ ከምዚ ምሻሎ፣ በቲ ኸዓ ይከታተሉኒ ስድራይ ገለ። ኣነ ግን ኣይነግሮምን እየ ነይረ፣ ስቕ እየ ዝብል ነይረ። እወ። ማለተይ እቲ እንድዒ ማማ ሕጂ ብጣዕሚ እያ ከም ኣነ ሓንቲ ካብ ገዛና ሓንቲ እየ ጓል፣ እወ። ሕሳስ ልደተይ። እወ። ሕጂ ብጣዕሚ እያ ከምዚ ክትፈርሕ ማለት እያ ነይራ። ከምዚ ዋላ ንዓይሲ፣ ኣይንነግራና ነርና። ስቕ ኢልና ንኸይድ፣ ኣነ ስቕ ኢለ ኸይድ፣ ይመጽእ፣ ገለ ከምኡ እየ ነይረ ማለት እዩ። ሕጂ ከምኡ እንዳገበርኩ የተባብዓኒ። ቺክሊስታ እዩ፣ ኩሉ ይገብረለይ፣ ይዕርየለይ ገለ። ጸወታታት ሰለስተ መድረኽ ነይረን። ኣብታ መጀመርታ መድረኽ ሳይክል ስኢነ ኣይተወዳደርኩን። ኣብተን ክልተ መድረኽ ግን ተወዳዲረ፣ ክልቲኤን ከኣ ቀዳመይቲ ወጺአ። ሕጂ ብአን ቀዳመይቲ ምስ ወጻኹ፣ ኣብቲ ናይ ምምሕዳር ከኣ ካልኣይቲ ኮይነ ተሸሊመ። ምምሕዳር ቲራቦሎ እየ። ናይ ቲራቦሎ ወኪለ ከኣ ሽልማትን ገለን ኩሉ ምጽእ ማለት እዩ። ዋላ ሓንቲ ይገብሩለይ፣ ግን ኮታ ኣጸዊዐዮም ንዖም ከኣ። እዚ ከይረሳዕኹ ዝሓልፍ ግን እስማዒል ሽሙ ብጣዕሚ እየ ዘድንቖ ማለት እዩ። ከምቲ ዝገበረለይሲ ዋላ ሓንቲ ብድሕሪኡ ከዓ እዚ ኩሉ ስድራይ ፈሊጦም ገለ መለ ከዓ ልክዕ ከም ናቱ ኣተባቢዖም ሳይክል ገዚኦም ኣጀሚሮምኒ ማለት እዩ። ከምቲ ግቡእ ዝግበር ማንም ሰብ ማለት ዝኾነ ሰብ ዝገብሮ ልክዕ ንዓይ ከዓ ከምኡ ጀሚሮምኒ። ካብኡ ከዓ ምምሕዳር ኣትየ ኪራቦሎ ወኪለ ፃወት ነይረ ገለ፣ ካብኡ ክለባት ፀዊዐናኒ ምምሕዳር በሪኽ ኣትየ። በሪኽ ምስ ኣተዎ ከምዚ ኩሉ ዝገብሮ ሰብ ገለ ባጀት የለን ማለተይ፣ ከምቲ ኣገባብ ግን ከምቲ ናቶም ባጀቶም ግን ይሕግዙኻ። ሕጂ ብኸም እንዳቐፀልኩ ኣኽሊሉ ሃይለ ዝበሃል ኣሰልጣኒ ነይሩ፣ ምስኦም ንኸይድ ንሰርሕ ገለ መለ። በሪኽ ከዓ በዚ ዓቕመይ ከዓ ይዕውታ ነይረ። ኣፀዊዐያ ስጋዕ ዝኣኽላ ማለት እዩ። ማለት እቲ ደረጃታት ወላ ኣብቲ መጀመርታ ዓበይቲ ነይረን፣ ሰንዳ ኮርሶ ሰጊረን፣ ብድሕሪኡ ማውንቴን ናይ ዓበይቲ ሰጊርና ንሕና። ኮታ ኣይሓመቕናን፣ ቀዳመይቲ ሳልሰይቲ ከም ዝደኣተኹ ኣኪለ ሃይለ ብጣዕሚ እየ ዘድንቖ። ማለተይ ንፉዕ ኣሰልጣኒ እዩ። ብሓፈሻ ክንበዝሕ መዓት ኢና እቲኣ ክለብ ነበርናዮ ማለት እዩ። ኣብኣ ከዓ ተወዳዲርና ገለ ከዓ ካብኣ ከዓ ዓመት ገይረ ከዓ እንዳ ኮርሶ እየ ሰጊራ። እንዳ ኮርሶ ከዓ ምስ በሪኽ ቀፂለ። በሪኽ ሽዑ ዳርጋ እንዳ ኮርሶ ምስ ሰገርኩ ከዓ በዚ ክብለካ ፀናሕኩ ምስ ኣኪል እየ ነይረ። ዳነፋዕኹ ኣብኡ ከዓ ዳሰራሕኩ ናቱ ፃዕሪ እዩ ብሓፈሻ ናቱ ትሬን ገለ መለ ዳኸድኩ ከለኹ ከዓ ኣብኡ ከዓ እንዳ ኮርሶ ከዓ ኣይሓመቕኩን። ዓወታት ከምፅእ ጀሚረ። ኤጌን ሃዲመ ክዕወት ጀሚረ። ሓንቲ ናይ ውልቂ እየ ኣነ ማለት እዩ። እዋ። ኣለዋ እንዶ ግን ኣነ እየ በቃ ኣብቲ ኣክሳይ ዝውዕል። ኣብቲ ፀወታስ ኩለን ዓራ፣ ጋላ ነፍሒ፣ ኤሌክትሮላይት እዚአን ብጣዕሚ እየን ጋንታ ዝበለፃ። ዋላ ብሓፈሻ ዋላ ምስቲ ባጀት ርኢኻ ካባና ካባይስ ልዕል ዝበለ ብጣዕሚ እየን፣ ዋላ ስፔር ፓርተን ገለ ላዕሊ እየን። ካብኡ ሽዑ ይኸይድ ገለ መለ ንጓዓዝ ማለት እዩ። እቲ ዓወታት የምፅእ፣ ካልኣይቲ ገለ ኣቱ፣ ካብኡ ዓራግ ጋንታ ትፅዋዕኒ። ዓራግ ጋንታ ምስ ፀዋዕትኒ ውዕለ የወዳእኹ ነይረ፣ ክልተ ወርሒ ነይርኒ። ሕጂ ምስኦም ተራዲኦም ገለ ትመፅእ ኣለዋ እዚኣ ቆልዓ ገለ ኢለን። ሕጂ ሞሳና ደበሳይ ነይራ፣ ሞሳና ደበሳይ ወሲዳኒ። እዋ። ከምዚ ገዛና መፅያ ሓቲታሃኒ። በጃኺ ገለ ኢላ ከምዚ መጀመርታ ኣብያ ዳሕራይ ግን ምስ ሓወይ ተራኺባ ገለ ናቱ ቴሌፎን ረኺባ ምስ ሓወይ ተራኺባ ገለ እያ እዚ ኩሉ ጃስት ገይራቶ። ካብኡ እዚኣ ቆልዓ ትመፅእ ኣላ ኣይከውን እዩ ገለ ኢላቶም ነቲኦም ጋንታ ማለት እዩ። ካብኡ ሓራይ ገለ ተባሂሎም ተሰማሚዖም እቲኦም ጋንታ ነንሕዶም። ካብኡ፣ ንዓይ ኣምፂኦምኒ ዓራግ ማለት እዩ። ዓራግ ምስ መፃኹ ኣይፀናሕኩን ማለተይ፣ ክልተ ወርሒ ትሬን ተሰሪሐ ኣይትኣምነኒ። እተን ክልተ ወርሒ ትሬን ቅድሚኡ ግን ናይ ኣኪለ ብቕዓት ሒዘ እየ ከይደ ኣነ። ናቱ ብቕዓት ሒዘ ከይደ ምስ ከድኩ ኣብኡ ይፀናሕኩን እተን ፀወታታት ዝኣተኹንስ ብጣዕሚ በቃ ልዕሊ እየን ኮይነ እየ ደይበ ማለት እዩ። እዋ። ልዕሊ ትፅቢት እየ ፀኒሑ በቃ ናይ ሞሳና ማለት እዩ። ሕጂ ካብኡ ከዓ ብሓፂሩ ዝኾነት ከምዚ ኣስፖርት ኣሎ ከምዚ ዝኾነት ጓል እንታይ ትገብር ብሓፈሻ ጋንታ ኣብቲ ዓራግ ማለት እዩ። ከምዚ ንዓኻ ናይ ስራሕ እየን ክገብራኻ ዝደልያ እምበር ንዓኻ ኣይሓልያልካን እዩ። ሕጂ ኣብ ከምኡ ናይ ስፖርት ስለነበረ ኣብኡ ደረጃታት ገለ ንገብር። እስኺ ኖ ከምዚኣ ትገብሪ ኣለኺ፣ እስኺ ከምዚኣ ኪራታ ክተውፅእኒ ኣለኪ፣ ከምዚኣ ገለ። እዚ ሕጂ ናይ ሕጊ ኣሰልጣኒ፣ ኦኬ፣ ሓራይ ኢልካ ትኣቱ፣ ግን ከምኡ ይፀንሓካን እቲ ማስ ሜድያ ካልእ ኮይኑ ይፀንሓካ። ካልእ፣ ኣንፃር ጋንታኻ ኣለዋ፣ ገለ ኣለዋ፣ ናይ ምትሓዝ ተኽእሎ ኣሎ ገለ። ሕጂ በበይኑ ይፀንሓካ ኩሉ ነገር። ኣብኡ ሽዑ ምስ ኣተና ኸዓ፣ ኣብቲ ናይ ዓራግ ምስ ኣተው ኸዓ፣ ቻምፒየን ተርክበና። ቻምፒየን ሕጂ፣ ቻምፒየን ዞባ ማእኸል ሕጂ ብጣዕሚ ኣገዳሲ ናይ ዓድና ማለት እዩ። እዋ። ቻምፒየን ዝኾነስ ሜጌሻ ትረክብ ማለት እዩ። ሕጂ ቻምፒየን ምስ ኮነ ሓሙሽተ ዓበይቲ እየን። ንዓይስ ብጣዕሚ እየን ዝዓብያኒ። ኣብኡ ንኸይድ ገለ ንወዳደር ገለ መለ ሞሳና ዝነኣስክ እስኺ ማለት ድዩ? እዎ፣ ዝነኣስኩ። እዋ። ሕጂ ኣብኡ ሞሳና ማለት፣ ሞሳና ትዕወት። ንሞሳና ሕጂ ንሕግዛ፣ ንሳ ክትወስዳ ኣለዋ። ማለተይ ቀዳመይቲ ዘምፀት ነጥቢ ንዓኻ ትሕግዛ። ንዓ ሕጂ ንፅዕረላ ገለ መለ ከምዚ እንታይ እሞ ኣብኣ ትፀንሓካ፣ ናትካ ተኾይናስ ኣብኣ ትፀንሓካ ዝበሃል ኣሎ ናይ። እዋ። ሕጂ ኣብኣ ንወዳደር ገለ መጀመርታ ሞኖፖሊ እሳ ቀዳመይቲ ወፅያ፣ ብድሕሪኡ ናይ ሞሳና ደበሳይ። እዋ፣ እዋ። ናይ በረኻ ነይሩ መንደፈራን ማይ ነፍሕን። ሞሳና ትዕወት ማለት እዩ። ኣብ ዓቐበት መንጉዳ እሳ ትኸይድ፣ እሳ ቀዲማ ናስካቶ ስለ እሳ ትኸይድ። ሕጂ እሳ ምስ ከደት ተዓዊታ ማለት እዩ። ኣነ ሕጂ ኣብኡ ምስ ከድኩ ማለት ዓቕሚ ስኢነ ኣይኮንኩን፣ ግን ጓል ጋንታይ ስለ ዝኾነት ዝኾነ ክገብር ኣይክእልን። ትርፎ ናይ ኣሰልጣኒ መምርሒ ክሰምዕ ወላ ሓንቲ ክገብር ኣይክእልን። እንታይ እቲ መምርሒ? ሕጂ ንዓ ሓልዋ ጥራሕ እዩ ነይሩ። እሳ ምስ ከደት ሕጂ ኣንጻር ጋንታና ሒዝና ክንከይድ ኣይንኽእልን ንሕና። ወላ ዓቕሚ ይሃልወና፣ ንዕና ክንሕልወን ዘለና። ካልኣይ ግዜ ስለ ዝኾነ ብግዜ ክስታ ክትገብር ኣለካ። ሕጂ ነጥቢ እዩ ነይሩ ሽዑ ግዜ፣ ኣብ ነጥቢ ሽዑ እሳ ቀዳመይቲ ምስ ተዓወተት፣ ብነጥቢ ንዓይሲ ኣነስ ሓንቲ ነጥቢ ነይራሃኒ ኢለስ በቃ ፍጹም ሰብ ኣየምነካኒ። ሕጂ ንኣቱ ኣብቲ ሕጂ እንታይ ይጋጥመና ኣነ ናይ በረኻ ዶ መጻኹ ዳሰሓብኩ ቦላታ ምስ በጻሕና ናይ ደንደን ተውድቐኒ። ወዲቐ ግን ኣይ ማተይ ነጥቢ ስለ ዘገድሰና ኣነ ተሲኤ ኸይደ 10ይ ተኣቱ። ሕጂ ኣብኣ ምስ ወደቕኩ መቸም ነብሰይ ኣዋድቕናን ድሕሪኡስ ድሕሪ ሰሙን እዩ ኮርሶ ዘሎ። በቃ ሓራይ ገለ ተባሂልና ምስተን ጋንታ ተራዳዲእና ገለ መለ ደሴት ግድን ነጥቢ ከተምጽለክ ክሮኖ ክትሳተፊ። ሰንበት ተዋዳዲርናስ ክሮኖስ ሶልስ ነርና። ግድን ክትሳተፍ ኣለኪ። ሜጌሻ ኸ ክትሰልጠክ ትኽእል። ሕጂ እሳ በቃ ከምዚ ሓፍቲ እያ ነይራ ሽዑ ማለት ሓራይ ገለ ብላ ሰንበት ኮርሶ ነይራና ናይ ኣምላኽ እዩ። ከምዚ ማለት ናትካ ተይሎስ ናትካ እዩ። ኣዋ። ኮርሶ ንኣቱ ሞሳና ምሳይ ከም ተሃድም ይግበር። ቴን ካልኦት ከምኡ። ሕጂ ሞሳና ምሳይ ክትሃድም ዝግባኣ ገለ እንድዒ ንዓ ዘጋጠማ ኣሎ። እሳ ባዕላ ትፈልጦ። ኣዋ። ኣነ ይኸይድ ማለት እዩ። ከይደ፣ 70ን ገለን 72 ዙርያ እዩ ነይሩ። ኣብ 72 ዳርጋ ኣብቲ 20ን ገለን እየ ኣነ ሃዲመ። ካብኡ ሃዲመ ጀሪረ ከዓ ብዙርያ ኣውፅኤን ኣነ። ኩለን በቃ፣ እዎ፣ ኩለን ኣብ ነበራ ሰብ ብዙርያ ኣውፅኤን፣ ኩለን በዓል ወሓዚት፣ ሞሳና፣ ኣይጉዱ። ኩለን ብዙርያ ኣውፅኤን። ብዙርያ መሰፀሆን ናይ ሓንቲ መዓልቲ ተኣኪቡ ኣነ ቀዳመይቲ ኮይነ ብልፅቲ ማለት እዩ። ሓንቲ ነጥቢ እያ ነይርሃኒ። ኣዋ። ሓንቲ ነጥቢ ነይርሃኒ፣ ናይ ኩሉ ተዳሚሩ ከዓ ናተይ ቀዳመይቲ ኮይነ ብናይ ሓንቲ መዓልቲ ከዓ ኣነ ስዒረ። ማስ ዝኸውን ዘሎ? 2017። ኣራይ። ሕጂ ኣነ ቀዳመይቲ ኸውን፣ ናይ ዞባ ማእኸል ማለት ኣነ ንባዕለይ፣ ሰንቢደ ተገሪመ። ከምዚ ከምኡ ኸ ኣሎ ድዩ ነጥቢ ገለ ኢለ። ሰነ ሕጂ ፈሊጠኖ ነይረን። ዝኾነ ግን ምስ ሃደምኩ ከምዚ ሸለልነት ድዩ እንታይ ኣይደን ኸርዳእኒ ይክእልኒ። ግን ምስ ሃደምኩ ኣነ ይጸናሕኩን ኣብ ሰለስተ ዙርያ ኣርኪበ ኢና ኣነ። እቲ ካልእ ዙርያ ሽዑ፣ ከም ዘለኽዮ ቀጽሊ ከይጎደልክ ስለ ዝኾን ከም ዘለኽዎ ቀጺለ ኸ ዙርያ ይወዲኤ ኣብ ከምዚ ዓወት ኣትየ። ክሮኖ ኸ ተሳቲፈ ሳልሰይቲ ኣትየ፣ ቀዳመይቲ ወሓዚት፣ ካልኣይቲ ሞሳና፣ ሳልሰይቲ ኣነ ኣትየ። ከም ሳልሰይቲ ምስ ኣተወ ኸ ነጥበይ ካልእ ዓለም መጺኡ ቻምፒየን ዞባ ማእኸል 2017 ኮይነ ማለት እዩ ኣነ። ካብኡ ቀጺለ 2017 ምስ ኮንኩ ኸ ሳምሶም ሰሎሞን ናይ ኣሰልጣኒ ሃገራዊት ጋንታ ኤርትራ እዩ። ኣዋ። ንፈለማ መጀመርታ ኣነ ሩዋንዳ ዝገሽኩሉ ጁኒየር ብኣይ ተጀሚሩ። ማሲኺ ሩዋንዳ ከይድኪ? 2018። ኦኬ። ብድሕሪ ዝዓወት ማለት እዩ። ቻምፒዮን ኣፍሪቃ ሩዋንዳ ዝኸድኩሉ። ከምዚ ማተይ ሰብኣይ ይፅበየኒ ማተይ ኣብቲ ዘምፀኸዎ ዓወታት ዋላ እቲ ዝረኸብክዎ ዕድላት ኣብ ሓፂር እዩ ግዜ። ድሕሪ ቻምፒዮን ዞባ ማእኸል ምስ ገበርኩስ ብድሕሪኡ ኸ ሩዋንዳ ኣጊሽን መጀመርታ ጁኒየር ዝጅምር ዘሎ ናይ ኤርትራ ማለት እዩ። ናይ መጀመርያ መገሻኺ እዩ ሩዋንዳ? እወ፣ መጀመርታ መገሻይ። እወ። ጁኒየር ኣይሳትፉን እዮም ነይሮም፣ ትርፉ ኤሊት። ብኣይ እዮም ጀሚሮም። ሃገራዊት ጋንታ ኤርትራ ወኪለ ኸይደ ማለት እዩ። ሕጂ እዚ ሩዋንዳ ምስ ከድኩ ኸ ልዕሊ እየ ዘለኹ ይፈልጣኒ እየ፣ ብቕዓተይ ገለ መለ ወላ ኣብዚ ኣስሪሒኒ ፈቲንኒ። ኩሉ ሰዓት ሳምሶም ሰሎሞን ክወስደካ ከሎ ናቱ ትሬን ኣሰራርሓ ኣለዎ፣ ናቱ ክስታይ ኣለዎ። ኣደይ እንታይ እሞ ክሮኖሜተር ስኢልኒ ናይ ባፅዕ ሒዝና እዩ ኸይዱ። ዓቐበት ስለ ዝኾነ ሩዋንዳ ዘይበሃል ዓቐበት ስለ ዝኾነ ናይ ባፅዕ ሒዝና ኸይዱ ኣብኡ ፈተና ወሲደ ማለት እዩ። ፈተና ምስ ወሰድኩ ኣብዚ ከሎ ይወዲኡ። እስኺ 100 ካብ 100 ክትዕወት ኢኺ፣ ብኹሉ ክትወስዲ ኢኺ ኢሉ ሹር ኮይኑ እዩ ኸይዱ ማለት እዩ። ሓራይ ገለ ኢለ ኣነ ኸ ኣይሓመቕኩን። ኣብኡ ኸይድና ኸ ፅኤና ኣብዚ ኸ ትሬን ኣስሪሕና ናቱ ሓይሊ ናቱ መንፈዓት ከ ሩዋንዳ ኸ ብኹሉ ወርቂ ሒዝና ኸ መፅና። ናይ ኮሮና ይኹን ወላ ናይ ሮድ ሬስ፣ ወርቂ ሒዘ እየ መፅየ። ቻምፒዮን ኣፍሪቃ ኮይነ ማለት እዩ ናይ ጁኒየር። ኣብኡ ምስ ከድኩ ክልተ ጠጵያውያን እየን ነይረን። ወላ እቲ ክትብድሆ ማለተይስ ብጣዕሚ በኺና ኢና ሽዑ ከምዚ እቲ ሓጎስናስ ብኸት ኢና ገሊፅና። ኣዋ። ስለምንታይ መጀመርታ እዩ ካልኣይ መጀመርታ ካብ ብጣዕሚ ኩሉ ነገር እዩ ዘሕድሸካ ገለ መለ። ግን ኣነ እንድዒ፣ ከምዚ እትዮም ዓበይቲ ይዕሉኻ፣ በዓል ሞሳና ይዕልኻ ከምዚ እዩ ቅድሜና ጌሽን ስለ ነበራ። ኣዋ። ሓራይ ገለ ኢልና እቲ ሩዋንዳ ርኢና ዓቐበት ኩሉ ትኾርሶ ማለት እዩ። ኣዋ። ኣብ ከምዚ ኸዓ ክሮኖ ኸዓ ሒዝኒ ኸይዱ። 18 ኪሎ ሜትር ነይሩ። ኩሉ ዓቐበት እዩ ነይሩ። ቀዳመይቲ ተዓዊተ። ኣዋ። ኣብቲ ሮድ ሬስ ከዓ ከምኡ ክልተ ጠጵያ እንዳሓለዋ ንኸላ ገዲፈን ሃዲመ እየ ኸይደ ቀዳመይቲ ወፅየ ማለት እዩ። ብድሕሪ እዚ፣ ሩዋንዳ ሜጌሻይ፣ እቲ ሩዋንዳ ዓወት ስለ ዘምፀኸዎ ኸዓ ዩሲኣይ ስልጠና ኸዓ ረኺበ ስዊዘርላንድ። ዩሲኣይ ስልጠና ስዊዘርላንድ ምስ ረኸብኩ ኸዓ ኣብዚኣ ፀኒሐ ኸዓ ኣይፀናሕኩን ከዓ ቀልጢፈ ናብ ስዊዝ እየ ኸይደ። ኣዋ። ትምህርቲ ስልጠና ወስድ ማለት እዩ። ድሕሪ ቻምፒዮን ኣፍሪቃ እያ እቲ ዩሲኣይ ዕድል ምስ ረኸብኮ ኣዋ። ከይደ ማለት እዩ። ኣብ ዩሲኣይ ምስ ከድኩ ኸዓ እቲ ትምህርቲ ብጁኒየር እየ ጀሚረ። ልክዕ ከምቲ ዝብሎ ማለት እዩ። ኩሉ ነገር ኢኻ ትሪኦ። ናይ ዓለም ፀወታስ ኩሉ ኢኻ ትምሃር ማለት እዩ። እቲኦም ኣሰልጠንትኻ፣ እቲኦም ኩሉ እቲአን ጋንታኻ ከመይ ኢልካ ዝኸይድ ገለ መዓት ፍልልይ እዩ ዘለዎ ማለት እዩ። ኣብኡስ ብጣዕሚ ብሓፈሻስ መዓት ክስታይ እዮም ዝምህሩኻ። ወላ እቲ ፀወታ ይኹን ወላ እቲ ኩሉ ነገር ሲ ይምህሩኻ እዮም። ኣብኡ ከዓ ፀወታታት ኣካይዳ ከዓ ፅቡቅ ደረጃታት የምፅእ ነይረ። ወርልድ ሻምፒዮን ጁኒየር ከይደ ሽዑ ኣውስትርያ። ኣውስትርያ ምስ ከድኩ ክሮኖሜተር 28 ንኣቱ። ሮድ ሬስ ከዓ 22 ወዲ። እዚ ናይ ዓለም እዩ። ሕጂ፣ ኣብዚ ተወዳዲረ ገለ ከዓ ብኸምዚ ከዓ ካልኣይ ዓመት ትፅዋዕ። ሕጂ ካልኣይ ዓመት ክኸይድ ከለኹ ፕሮፌሽናል እየ ኣነ ከይደ። UCI ስልጠና ኣይኮንኩን ከይደ። ንእሽተይ ኮላ እቲኣ፣ ጋንታ UCI ኮላ ግን ንእሽተይ ኢሎም ጀሚሮማ። ሕጂ ማዕቢላ ኣላ። ዕብዮም ኣሎ። ምስ ከድኩ ከዓ ኩሉ ነገር ተቐይሩ ፀኒሕና ማለት ኣንደር 23 ሽዑ ኣነ ዕድመይ ስለ ዝኸደ ኣንደር 23። ናይ ዓበይቲ ብጣዕሚ እዩ ከቢድ። ግን ኣነ ኣብቲ ጁኒየር ስለ ዝረኣኹ ስለ ዝተምሃርኩ ግን ንዓይ ወላ ሓንቲ ቀሊል እዩ ዝብሎ። እትርፎ እቲ ብቅዓትን እትርፎ ካልእን ነገርን እምበር ኖርማሊ በቃ ተማሂረዮ ስለ ዝኾንኩስ ወላ ሓንቲ ይፀግመኒ። ኣብኡ ምስ ከድኩ ከዓ ኣንደር 23 ብጋንታ እዩ። ልክዕ እቲ መምርሒ ካልእ ነገር እዩ ማለት እዩ። እቲ ኣሰልጣኒ ይቕየር ካልእ እዩ። ወላ እቲአን ተፃወቲ ይቕየራ፣ ካብ ኩሉ ዓዲ እየን ዝመፃ። ኩሉ ስ ሃገራት እቲኣ ጋንታስ በበይንኻ እዩ፣ ኩሉ ሃገራስ በበይንኻ እዩ። ኣብኡ ምስ ከድና ከዓ ብዘለናዮ ማለት እዩ ፅቡቅ ዓወት ኣምፅአ ኣብቲ 2.1 ገለ መለ ኣብቲ ቱር እትወኒ። ሕጂ ኣብ UCI ሕጂ እንታይ ኣሎ? ልክዕ ከም ናይ ሃገርና ማለት ፈተና የካይዱኻ። ወላ ወርሒ ትሬን ጌርካ ፈተና ጌርካ ኢኻ ናብቲ ፀወታታት ዝወስዱ። እንታይ ዓይነት እዩ እቲ ፈተና? ዓቐበት፣ ናይ ዓቐበት ተኮይንካ ናይ ዓቐበት፣ ናይ ጎልጎል ኣለዋ፣ ስፕሪንተር ገለ መለ ከምዚ ማለት እዩ። ሕጂ ኣብቲ ናይ ዓቐበት ከዓ ንፍተን በቲ ናትካ ወረቐት ሪኦም፣ ናትካ ሪዛልት ሪኦም ከዓ ፀወታታት እትውኻ ማለት እዩ። ኣብ ፀወታታት ከዓ በቲ ዝተመደበካ ኣሰልጣኒ ከዓ ትኸይድ። ፅቡቅ ኣንፈት ተረኺብካ ከዓ ናይ ምዕዋት ተኽእሎኻ ትገብር። ሕጂ ኣብኡ ከይሓመቕኩን ከምዚ ፖይንት የምፅእ ነይረ ወላ ገለ ኣጆኺ ንስኺ ንእሽተይ ኢኺ ዘለኺ ኩሉ ክትረኽብዮ ኢኺ ፅቡቅ ኢኺ ጀሚርኪ ኣለኺ ኢሎም እዮም ኣንፈት ዝህቡኒ ነይሮም። ብጣዕሚ እዮም ከድንቖም ዝደሊ UCI ስልጠና ማለት እዩ። ከምኡ ብሉኒ ሓንሳብ ከዓ፣ ፃዕዱ እንታይ ኣለካ ሕጉሰካ ኩሉ ኣብ ክስታይ ከ ነግሩኻ ኩሉ ፍቲ ባክግራውንድኻ ገለ መለ ኩሉ ነገር እዮም ዝነግሩኻ። ሕራይ ደሴት፣ ኣብ ናይ ዓለም ናይ መንእሰያት ኦሎምፒክ ውድድር ኣብ ኣርጀንቲና እውን ተሳቲፍኪ ነርኪ ኣብ 2018። እስከ ከመይ ነይሩ እቲ ውድድር? ብጣዕሚ ፅቡቅ እዩ ነይሩ። ማለት ኣነ ኣብ ኣውስትራልያ ከለኹ እየ ተነጊረ ፌደሬሽን ምስ መፁና ማለት እዩ። ሽዑ ኣነ ፈሊጠ ቅድሚ ዝፈለጥናዮ ሲ ኣይነበረን ማለት እዩ። ሕጂ ጁኒየር እየ ነይረ ማለት ሽዑ። ፅቡቅ ዓወት ስለ ዘምፅኦ ብጣዕሚ እዮም ተሓጒሶም። ማለተይ ከምቲ ዝተፀበይኒ ይኮነ፣ ኣነ ንባዕለይ ከምቲ ዝተፀበኾ ይኮነ። ማለተይ ልዕሊ ከምዚ ሓሳብ ነይርኒ፣ ግን ኣብ መንጎ፣ ዝኾነ ናይ እግሪ ገለ ስለ ፀገም ስለ ዘምፃለይ ግን ኣብቲ 22 ኣትየ ማለት እዩ። ኣብኡ ሕጂ ደረጃታት ምስ ኣምፀኹ ቦናስ ኣይረስ ክትከድ ኣለካ ኣርጀንቲና ኢሎም። ኦኬ፣ ሓረግ ኢለ። መዓስ እዩ ነይሩ? ልክዕ ድሕሪ ኣውስትራልያ ማለት እዩ። ኣውስትራልያ ሕጂ ወርሒ 9 እዩ ነይሩ ፀወታ ወርልድ ሻምፒዮን። 2019። ሕጂ 2019 ድሕሪኡ ኦክቶበር እዩ ነይሩ ቦናስ ኣይረስ። ኣይፀናሕናን ፀወታ ውድእ ምስ ኣበልና ንለይታ ኢና ተበጊስና ንሕና ካብ ኣውስትራልያ። ለይታ ተበጊስና ኣብዚ ኤርትራ ከዓ ሰሉስ ኣቲና ንረቡዕ ከዓ ኣርጀንቲና ተበጊስና። ስለምንታይ ኣርጀንቲና ብጣዕሚ ነዊሕ እዩ። ካልኣይ ኣብ ዱባይ ትራንዚት ነይሩ ገለ መለ። ሕጂ ምስ ኮሚታት ግድን ክትከዱ ኣለኩም ተባሂልና። ሓራይ ተባሂልና ኣነ፣ ቢንያም ግርማይ ዝተባሃለ ማለት እዩ። ከማይ እሱ ከዓ ብሓንሳብ ኢና UCI ስልጠና ነርና። ብሓንሳብ ንኸይድ ማለት እዩ። ኣብኡ ምስ ከድና ቦናስ ኣይረስ ከዓ ብጣዕሚ ኦሎምፒክ እዩ ማለት እዩ፣ ዓብዪ እዩ እዚ። ዝበለፀ ነይሩ። ዋላ ኩሉ ነገራት እቲ ምድላዋቶም ገለ ደስ ዝብለካ ማለት። ኣብኡ ከዓ፣ ሮድ ሬስ ነይሩ፣ ክሮኖሜተር ከዓ ነይሩ። ክሮኖሜተር ሕጂ ክልተ ማለት እዩ ናይ ጋንታ። እቲኣ ሮድ ሬስ ከዓ ናይ ውልቂ። ሕጂ ኣብኣ ከዓ፣ ቦናስ ኣይረስ ከዓ ፅቡቅ ከይና ወላ ኣትሌቲክስ ብዙሓት ኢና ከይና ማለት እዩ። ኩሉ ስ ነይሩ እዩ ፀወታታት፣ ቁሩብ ናይ ተፃወትቲ ሕፅረት ክህሉ ይኽእል እንድዩ፣ ግን ምስቲ ዝነበርናዮ ግን ኩላ በብናታ ብጣዕሚ ንፉዓት እዮም ነይሮም። ወላ ናይ ጉያ ወላ ናትና። ናተይ ከዓ ካልኣይቲ ጓል ነይራ ዳናይት ፍፁም ነይራ ምሳይ። ብሓንሳብ ኢና ነርና። ሕጂ ክልቴና ከዓ ነርና ናይ ጋንታ ንወዳደር። ናይ ጋንታ፣ ታሽዐይቲ ኣቲና። ናይ ጋንታ፣ ታሽዐይቲ ኣቲና። ኣብኡ ናይ ጋንታ ክሮኖ ፅቡቅ ምስ ኣምፀና ሕጂ ኣብቲ ናይ ፖይንት ሕጂ ንድሕር ኣለና ግዜ። ኣብቲ ንፅባሒቱ ሕጂ ሕግዘና ይቃለ። ሕጂ ንፅባሒቱ ግን ኣነ ታሽዐይቲ ኮይነ እየ ወዲአ። ፖይንት ማለት እዩ። ሕጂ ጽቡቕ ክስታይ ገይረ ዋላ እቲአን ምሳይ ነበረ ኣብ ዝተወዳደራ ምሳይ ነበረ ኣውስትራልያ ናይ ስዊዘርላንድ፣ ኣውስትርያ ወርልድ ቻምፒየን ዘበለት ጁኒየር እያ መፅያ ነይራ። እሳ እያ ከዓ ተዓዊታ ኣብቲ ቦነስ ኣይረስ። እሰን ብሓፈሻ ኣንሕና እሰን ኮይነን ተወዳዲርና ገለ እዛ ከምዚ ዓወት ኣምፂና ወዲና ማለት እዩ። እዚ ንጠቕሶ ዘለና ናይ ኦሎምፒክ ውድድር ናይ መንእሰያት እሞ ከዓ ብደረጃ ዓለም እዩ። ንስኺ ንእሽቶ ኢኺ ብዕድመ። ኣርጀንቲና ካልእ ዓለም እዩ። ብዙሕ ግዜስ ዝኽየድ እውን ኣይኮነን መስለኒ። ከመይ ረኺብክዮ እስኪ ንኽልቲኡ ብምንጽጻር? ሓደ እቲ ቦታ፣ ካልኣይ ከዓ እቲ ውድድር። ብጣዕሚ ከምዚ ክትገልጾ ዘለኻ ብጣዕሚ ሓያል እዩ ነይሩ። ማለተይ፣ ካብ ኤርፖርት ኣትሒዝና ማለት እዩ። ብጣዕሚ ኢና ኩላትና ደኺምና፣ ዋላ ሓይልና ይኹን ገለ። ኣነ ሕጂ ከይዕረፍኩ ስለ ዝተበገስኩ ካብ ነፋሪት ናብ ነፋሪት እየ ከይደ ኣነ። ኣብ ኣርጀንቲና ከዓ ብጣዕሚ ከም ዝትለጦ ናካ ላቲን ስለ ዝኾነ ነዊሕ፣ 4 መዓልቲ ነፋሪት ቀሊል ኣይኮነን። ሕጂ ኣብ መጀመርታ ብዱባይ ጌርና ኢና። ዱባይ ሓዲርና ገሌና ንጽባሒቱ ወጋሕታ ከይድና። ንኣርጀንቲና ክትከይድ ከዓ 4 ለይቲ ኢና ኣብ ነፋሪት ማለት እዩ። ንድቅስ፣ ንትስእ፣ ንበልዕ፣ በቃ ከምዚ እያ ነይራ ማለት እዩ። ሕጂ ኣብኡ ምስ ከድና ልክዕ ኣርጀንቲና ምስ ኣተና በቃ ረሸሽ ኢልና ኩላትና በቃ ሓይልና ደኺምና፣ መሊስና ንድቅስ። መዓስ ዳይና ትሬን ንሰርሕ ገለ ኢልና ንሓስብ። ቀሊል ኣይኮነን። ብጣዕሚ መሊስና ከዓ፣ ኣበይ ዳይ ትሬን ገለ። ሕጂ ትሬን ናይ ኣርጀንቲና ፍሉጥ እዩ። እቲ ዓዲ ብጣዕሚ ፖሊስ ሕልው እዩ ነይሩ። ካብ እቶስ ትወርድ ትድይብ፣ እቲ ናይ ትሬን ቦታ ከዓ ፍልጥቲ ኩላት ካብኣ ትሰርሕ ማለት ጽርግያ ፍሊት እዮም ኣዳልዮምና ጸኒሖም። ኣብኣ ከዓ ምስ ከድና ከዓ ተራእናዮ ረሸሽ ኢልና በቃ ከምዚ ዋላ እቲ መግቢ ከምቲ ትደልዮ ኣይኮነን። ኣነ ለሚደ እየ ጸኒሐ ሓደ ባስታ እቲኦም ካብ ኤርትራ ዝመጹ ኸ ትብል ብጣዕሚ ፍንፍንዎ ነይሮም ሓንሳብ ገለ፣ ደይሰማምዖም ነይሩ። ሕጂ ከምዚ ዳገርና ኣብ መንጎ ኣትሌቲክ ሓሚሞምና ዶክተር ስለ ዝኸደ ምሳና ግን ብኸምኡ፣ ሓውዮም ገለ መለ እቲ ኣርጀንቲና ከዓ ኩሉ ተዳልዩ ስለ ጸንሐ ኦሎምፒክ ናይ ዓለም ስለ ዝኾነ ብኸምኡ ከምዚ ኩላትካስ ከምዚ ዋላ እቲኦም ኣትሌቲክስ ከምቲ ዝደለ ብቕዓት ኣየምጹን ማለት እዩ፣ ዓወት ኣየምጹን። ሓሚሞም ገሊኦም እግሮም ገለ ኮይኖም፣ ናትና ከዓ ከምቲ ዝድለ ከምዚ ኩነታት ኣየር ኣይጸንሓናን ማለት እዩ። ሕጂ ከመይ ነይሩ እቲ ኩነታት ኣየር? ሙቐት ነይሩ። ሓንሳብ ዛሕሊ ይመጽእ ነይሩ፣ ቀትሪ ገለ ከምዚታት ነይሩ ማለት እዩ። ሕጂ ምስ ኮሚታት ገለ ግን በዲህናዮ መጺና፣ ኣነ ብጣዕሚ ሕጉስቲ ማለት እዩ። በዲህናዮ ከምዚ ምሻሎ ክንስዕር ኢና ስለ ንብል ሲ ኩሉ ሰዓት ሲ ኒሕ በቃ ስለ ዝገበርና ግን ከምዚ ዓወት ክንደይ ነይሩ ደረጃኺ? ታሽዐይቲ። ታሽዐይቲ። ታሽዐይቲ ወዲኣ። ቀዳመይቲ መን ነይራ ማለት እዩ? ቀዳመይቲ ናይ ኦሎምፒክ፣ እዚ ናይ ወርልድ ሻምፒዮን ቀዳመይቲ ዝተዓወተት ኣውስትርያ፣ እሳ እያ ቦነስ ኣይረስ ካብ ኦሎምፒክ ቀዳመይቲ ቢላ ማለት እዩ። እንታይ ነይሩ ኣብ መንጎ ማውንቴን ነይሩ ገለ። ሕጂ ማውንቴን ኣብ ዓድና ከምዚ ማለት ኣይተመርኮሰን። ብድፍረት እዩ ማለት እዩ። ከምዚ ወላ ንስኻ ስትግረም ኢኻ። ማውንቴን ለሚንኩም ኣምጹልና ኢልና። እቲ ጸወታስ ዳርጋ ሓሙሽተ መድረኽ እዩ ነይሩ። እዚ ሓሙሽተ ገሊኡ ማውንቴን፣ ገሊኡ፣ እንዳ ኮርሶ ገለ። ሕጂ ኣብ ወላ ኣብቲ ቶፕ 3፣ ቶፕ 4 ምስ መጻኹ ነይረ ኣነ። ማውንቴን ስለ ነበረ ግን በቲ ማውንቴን ከዓ ለሚኖም ምስ ኣምጹልና ከምቲ ዝድለ ማውንቴን ኣይኮነን። ኣነ ካብ ክብገስ ከሎ ካብ ይስኣይ ማለት እዩ። ምስ ተበገስኩ ኣሰልጣኒ ከምዚ ክጻወት እየ፣ ከምዚ ገለ ኢልና ንዕልል። ደሴት ንምንታይ ክትጻወቲ? ማውንቴን ኣሎ። ኣነ ኣብ ይስኣይ ተፈቲነ ነይረ እየ ማውንቴን። ይወድቕ ሓንሳብ ገለ ብጣዕሚ ሓያል ማውንቴን። ኣይሞያኻኒ ካልኣይ ከዓ ከምዚ ጎቦታት ገለ መለ ኢኻ። ከምቲ ዝድለኻ ማውንቴን ይኮን። ከምቲ ናይ ይስኣይ ሂቦም እንተዝኾኑ ገለ ኒሕ ምስ ገበርኩ ነይረ ዝብል ኣነ ከም ደሴት ማለት እዩ። ግን ከምኡ ስለ ንምንታይ ማውንቴን ኣሎ ኮርሱ ከመይ ጌርካ ተወዳደሪ? ነጥቢ ከዓ ምስኡ እዩ ዝሕሰብ። ኩሉ ርእዩ እዩ ዝነግረን ዘሎ። እሞ ፌደሬሽን ከምዚ ኢሎም እንታይ ክገብር ማነ? በቃ ደሓን ሓራይ ጽቡቕ ዕድል በል ኣጆ። ደሓን ንጸሓሓፍ ገለ ብለኒ ሓራይ ገለ ኢለ እየ ኸይ ልክዕ ከምቲ ዝበሎ ከዓ ማውንቴን ነይሩ ኮርሱ። ማውንቴን ኣምጹልካ ተበልካ ማውንቴን ኣነ፣ ስጋዕቲኣ ጸወታ ስጋዕ ጅምር ኣብ ኢደይ ኣይነበረትን ማውንቴን ተበልኩ ኣይትኣምነኒ ኢኻ። ሽዓ እዮም ኣምጺኦምለይ። ሕዝያ ገሌና ኣብ ኣጀሪርና ገለ ብድፍረት እዩ በቃ። በቃ ሓራይ ገለ ኢልና ኣቲና። እቲኣ ካልኣይቲ ዳናይት ወላ ሓንቲ የብላን ዲስኳሊፋይ ተባሂላ ኣብቲኣ መጀመርታ ዙርያ ኣነ ኣብቲኣ መጀመርታ ዙርያ ሓቦ ገይረ ኣትየ ጽቡቕ። ኣብ ካልኣይቲ ግን ምስቴን ዓበይቲ ስለ ዝኣዘኹ እሰን ክኢላታት እየን። ሓንሳብ ጅምር ምስ በላ በይ በጽሓ ክእለት ኣለዎም ብጣዕሚ። ሕጂ፣ ኣብኣ ዲስኳሊፋይ ተባሂለ ከይደ ወፅየ ኣብ ካልኣይ መዓልቲ ከምኡ መፂና። ሕጂ ኣብኡ እዩ እቲ ነጥቢ ጠፊአ እየ ዝብል ኣነ። እዋ። ኣብኡ ስለ ዝጠፍአ ነጥብኻ ታሽዐይቲ በቲያ እንዳ ኮርሶን በቲያ ናይ ኮሮናን ስለ ዝተዓወትኩ ግን ታሽዐይቲ ወዲአ። ታሽዓይ እውን ቀሊል ኣይኮነን፣ ካብ ቶፕ 10 ማለት እኮ እዩ። እሞ ካብ ደረጃ ዓለም እዩ። እዎ፣ ብጣዕሚ እየ። ከምዚ ዋላ ንሕና ዳሕራይ መወዳእታ ምስ ወዳእና ተሓሰብናዮ ገለስ፣ መን እሞ እዚ ይውድኦ ኢልና ኢና ሓሲብና። ኣብ ነንሕድና ኣብቶም ተፃወትቲ የዕሊልና ገለ መለስ ከምኡ ኢልና። ሰመረ እዩ ከይዱ ካብ ኤርትራ፣ ናይ ኣሰልጣኒ ደንደን። ከም ሓድሽ ኣሰልጣኒ ከማን እዩ ምሻለ፣ ሓድሽ ኣሰልጣኒ እዩ ገለ መለ። ዋላ እሱስ ከምዚ ማውንቴን እንታይ ገለ ኢሉ ዝተገሪሙ። ግን ደሓን እዩ ብጣዕሚ ዝበለፀ ውፅኢት ስለ ዘምፀና ግን ዋላ እሱ ንዑ ዋላስ ብጣዕሚ እዩ ተሓጒሱ። ከምዚ ኣመስጊንና ገለ ከምኡ ኸ ካብኡ ኸ ተበጊስና። ኩሎም ሓለፍቲ እዮም ነይሮም። ናይ ኦሎምፒክ ዋላ ኣትሌቲክስ ኣሰልጠንቶም ገለ መለ ኩሎም እዮም ነይሮም። ብጣዕሚ ዝበለፀ ውፅኢት ገለ ኢሎምና ሓራይ ገሊና። ካብኡ ኸ ንኤርትራ ተበጊስና ማለት እዩ። እዋ። ኤርትራ ክንደይ ፀኒሕኩም ኣብኡ? ኣይ፣ ድሕሪ እቲ ፀወታስ ኣይፀናሕናን፣ ድሕሪ ሓንቲ መዓልቲ ኢና መፂና። ስለ ዝተወደአ ኩሉ ስለ ዝተዓፀወ ናይ ኩሉ ስፖርት ስለ ዝተወደአ ሽልማቱ ገለ ኩሉ እዩ ተዓፅዩ። ሕጂ ናቱ ገለ መለ ስለ ዝተዓፀወ ስለ ዝወዳእና ኸዓ ኩላትና ኸዓ ድሕሪ ሓደ መዓልቲ ተበጊስና መፂና። ብጣዕሚ ኣብ ኢትዮጵያ ኣብ ዝተኻየደ ሻምፒዮን ኣፍሪቃ እውን ተሳቲፍኪ ነይርኪ ኢኺ። እስከ ከመይ ነይሩ እቲ ውድድር? ደረጃ ኸ ከመይ ይመስል? ቻምፒዮን ኣፍሪቃ ዓም ነበረ ኣብ ባህር ዳር እዩ ነይሩ። እወ። ብጣዕሚ ሓያል ፀወታ እዩ ነይሩ። ኣብኡ ምስ ከድና ተቃየሪ ጸኒሕና ማለት እዩ ኩነታት። ከምቲ ዝተጸበነ ዲኾነስ ካሊእ ጸኒሕና። ከመይ ማለት እዩ? ማራ ዓቐበት ዘለዎ ብጣዕሚ ክሳይ ዝጸንሖ ማለት እዩ። ሕጂ ኣብኡ ክሮኖሜተር በዳሂ። ነይሩ፣ ብጣዕሚ በዳሂ ነይሩ ማለት እዩ። እወ፣ እወ። ኣብኡ ሕጂ ክሮኖሜተር ነይርና። ኣብቲ ክሮኖሜተር፣ ብሓጺሩ ብሓፈሻ ኤርትራውያን ናይ ዓቐበት ተጻወትቲ ስለ ዝኾና ወላ ሓንቲ ማለተይ ኣይሰምዕኒ፣ ግን ከምቲ ዝተጸበናይ ስለ ዘይጸንሐ ቁሩብ ክብድ ኢሉ። ክብድ ኢልና ማለት እዩ። ዳሕራይ ግን፣ ክሮኖሜተር ነይሩ ማለት እዩ። 30 ኪሎ ሜትር ኩሉ ዓቐበት እዩ። ኣብቲ ክሮኖሜተር ከዓ ናይ ዓበይቲ፣ ሳልሰይቲ ኮይነ ወዲአ። ኣብ ኣንደር 23 ከዓ ካልኣይቲ ኮይነ ወዲአ ማለት እዩ። እዚ ከምዚ ዓወት ኣምፅአ። ብድሕሪኡ ከዓ ናይ ፕራይመት ዘእተዋ ሽዑ መዓልቲ ማለት እዩ። ሰለስተ ብሰለስተ ማለት እዩ። ሰለስተ ናይ ዓበይቲ ኣወዳት፣ ሰለስተ ናይ ዓበይቲ ኣዋልድ ነይሩ ማለት እዩ። ኣባኻ ቀዳሞት ወፂና ማለት እዩ። ኩላትና ወርቂ ኣምፂና። ኣሃ። ብድሕሪኡ ከዓ ናይ ሮድ ሬስ ነይሩ። ሮድ ሬስ ከዓ ኣንደር 23 ከዓ ቀዳመይቲ ኮይነ ተዓዊተ። ኩሉስ ኣብኡ እዩ ማለት እዩ። ኣብ ባህር ዳር ቻምፒዮን ኣፍሪቃ እዩ። ኣብ ኣንደር 23 ቀዳመይቲ ኮይነ ተዓዊተ። ብኸምዚ ከዓ ቻምፒዮን ደረጃ ኣፍሪቃ። ኤርትራ ከዓ? ደረጃ ኤርትራ ከዓ ጽቡቕ ከምዚ ማለተይ ከምዚ ውፅኢት ከነምፅእ ገለስ፣ ብጣዕሚ ዝበለፀ እዩ። ልክዕ ከምቲ ናይ ሩዋንዳ ዘምፀናዮስ ልክዕ ኣብዚ ባህር ዳር ከዓ ከምኡ እዩ ብኹሉ ከዓ፣ ናይ ኣፍሪቃ ከዓ ኤርትራ ቀዳመይቲ ተፀዊዕና ማለት እዩ። ዓሚ እውን ኣብ ዓዲ እንግሊዝ ኣብ ተኻየደ ሻምፒዮን ውድድር፣ ተሳቲፍኪ ነይርኪ። ከመይ ነይሩ እቲ ውድድር ንሱ ኸ? እቲ ኣቐዲምኪ ዘጥረኽዮ ተመክሮ ክሳብ ክንደይ ጠቒሙኪ ብኡ? ናይ ለንደን ክገልጽ ተኾይነ፣ ኣነ ትሬን እንዳሰራሕኩ ከለኹ ሓሙስ እየ ተነጊረ ከም ዝኸይድ። ቀዳም ዲና ወይ ገለ ከምታት ተበጊስና ማለት እዩ። ምስ ተበገስና ምስ ከድና ዱባይ ሰሙን ኣይጸናሕናን። ንሰሙን ኢልና ኢና ኸይድና ቪዛ ከነሳልጥ ኢልና እዋ። ኣብ ዱባይ ማለት እዩ። ዱባይ ምስ ከድና ከዓ እንዳሳለጥና እንዳሳለጥና ኣብ ኣርባዕተ መዓልቲ ሰሊጥና። ኣሃ። ንዓዲ እንግሊዝ ክንከይድ ማለት እዋ። እዩ። ብጣዕሚ ኢና ተሓጒስና ከምዚ ምሻሎ። ግን ከምቲ ሓጎስና ሞራልና ኸዓስ ኣብ ዓዲ እንግሊዝ ከዓስ ከምቲ ዝተጸበናዮስ ደይኮነ። ዛሕልን ቁርን ገለ መለ። ዋላ እቲኦም ዝተቐበሉና ኣብ ዓዲ እንግሊዝ ዘለውስ፣ "ዋይ፣ ንስኹም ሕጂ ምስ መጻኹም እዮም እኮ ከምዚ ኮይኑ እምበር ጸሓይ እዩ ቀኒ በቃ" ገለ ኢሎምና። ኣሃ። ማይ ዘይበሃል ማይ ዋላ ቁሪ። ከምኡ ዳኾነ ኸዓ ትሬን ንሰርሕ ነርና። ትሬን ሰሪሕና ንመጽእ ገለ መለ ከምዚ ማለት እዩ። ሳምሶም ኣኼባ ውዒሉ ናትና ከሳልጥ ናይ ቁጽሪ ገለ መለ ኩሉ ብጣዕሚ ወርልድ ሻምፒየንስ ብሓጺሩስ ናይ ዓለም ስለ ዝኾነ ዝኸበደ እዩ። እዋ። ኣኼብኡ ገለ መለ ኩላ ፋሕፋሕ ኢላ ትውዕል። መዓስ ኢና ንራኸብ ተኢልካና ኩላ በብዘሎ ምሸት ኢና ንራኸብ። ምሸት በቃ ከምዚ እንታይ ነይሩ እንታይ ገለ ተባሂልናስ ኩላትና ንዘራረብስ ምሸት ኢና ንራኸብ ነርና። ሕጂ ከምኡ እንዳገርና፣ ትሬን እንዳሰራሕና ዓርቢ ይጅምር። ክሮኖሜተር ነይሩ። ክሮኖሜተር ተሳቲፈ ኣነ። ኣብ ክሮኖሜተር ከዓ ብጣዕሚ ማይ ነይሩ ዘይበሃል ኣብ ዛሕሊ ኢና ማለት እዩ። በቲ ዝተገበረለይ ከዓ፣ ጽቡቕ፣ ክሮኖሜተርስ ጽቡቕ ኣምፂእ ከለኻ ገለ ኢሎምኒ መቸም ከይደ ማለት እዩ። ንጽባሒቱ ከዓ ኣብዚ ክሮኖሜተር ናይ ወዳት ነይሩ ናይ ዓበይቲ ተሳተፉን ኣንደር 23 ጥራሕ ኢና ተሳቲፍና። ኣንደር 23 ናተይ ኣንደር 23 ማለት እዩ። ክልቴና ኢና ተሳቲፍና። ኣብኡ ክልቴና ምስ ተሳተፍና ኸዓ ብጣዕሚ ማይ ነይሩ። ከምዚ ውሕጅ ተበልኩ ኸዓ ዝጋነ ኣይኮን። ዋላ እቲ ስእሊ ገለ መለስ ኩሉስ ብጣዕሚ ከቢድ ነይሩ። ብድሕሪኡ ሮድ ሬስ ከዓ ኣትየ ማለት እዩ። ሮድ ሬስ ከዓ ሕጂ እንታይ ኣሎ? ዳርጋ 150 ሰባት ኢና ነርና ኣብ ወርልድ። ናይ ዓለም ስለ ዝኾነ ጀሚርና ከይድና፣ ኣብቲ ስጋዕ 101 ኪሎ ሜትር ኣነ ከይደ ብናይ በረኻ ማለት እዩ። ቸርኪቶ ከይበጻሕኩ ግን ዲስኳሊፋይ ስለ ዝተባሃልኩ ግን ተኣልየ ማለት እዩ። ካብኡ ወዲና መጺና። ማይ ሽዑ በቃ በርቲዑ ብጣዕሚ ማይ ኣይከኣልናን። ማለተይስ ውሕጅ ኮይኑ በቃ። ኣዎ። ከምዚ ኣይከኣልናን። ወላ ናይ ዓበይትን ጽባሒቱ ኣይወድኡን ጸወታ ጠቕላላ። ውሕጅ ኮይኑ ማለተይስ እቲ ናይ መጋዞም ኣርኪቦም እዩ። ሕጂ ምስ ከምኡስ ከምቲ ዝተጸበናዮ ከምቲ ሓጎስና ከምቲ ሞራልና ነበረስ ልዕሊ ትጽቢትና ዝተጸበና። እሱ እውን እቲ ውድድር ኣህጉራዊ ውድድር ምስታፍኪ ቀሊል ነገር ኣይኮነን። በዓል መን ነይረን ምሳኺ? ኤርትራ ኣነ ሓንቲ ጓል ቤኒ እየ ኸይደ። ቤኒ ኣነ እየ ኸይደ። ኣነ ኸዓ በቲ ዝተኻእለኒ መጠን ከዓ ክውዶ ኢለ ኸይደ እሞ ከም ትጽቢተይ ግን ኣይጸንሐን። ብሰንኪ ክሊማ። ክሊማ ብጣዕሚ ሕማቕ ስለ ዝጸንሓና ገለ መለ ሕጂ ከም ትጽቢተይ ኣይኮነን። እዛ ሕጂ ንሪኣ ዘለና ብሽክለታ እዚኣ መዓስ ኢኺ ሒዝክያ? እዛ እንዳ ኮርሶ። ሕጂ እዚኣ እንዳ ኮርሶ ሕጂ ከምቲ ዝገለጽኩልካ ማለት እዩ፣ ካብ በሪኽ ናብ ዓራ ክኣቱ ከለኹ ሽዑ ሒዘያ እንዳ ኮርሶ ማለት እዩ። እዚ እንዳ ኮርሶ እዚአን ብጣዕሚ እየን ክቡራት እየን ማለት እዩ። ከምቲ ልዕሊ ዓቕምና እዩ ማለት እዩ ንዓና። ብውልቂ ዲኺ ገዚእክያ? ብውልቂ ኣይኮነን፣ ብጋንታ እየ ጀሚረ፣ ብጋንታ ኢና ኸይድና ኩላትና ማለት እዩ። ኩለንስ ናይ ጋንታ እየን። ወላ እዚኣ ሕጂ ሒዘያ ዘለኹ ናይ ጋንታ እየ። እዚ ናይ ጋንታ ስለ ዝኾነት ከዓ ናቶም ባጀት ናቶም ክሳይ ስለ ዝኾነ ብጣዕሚ እየን ሓየልቲ። ንዋቴስ ኣንሕናስ ኣይንኽእለንና። ልዕሊ ሚእትን ገለን ገለ ስለ ዝሸየጣስ ኣይንኽእለንና። ሽሕ ናፋ። ኦ፣ 100,000 ስለ ዝኾናስ ኣይንኽእለንና። ሕጂ እዚ ሕጂ ናይ ምንታይ መንፋዓት ናይ እዛ ሃገርና ማለት እዩ። ናቶም ሳይክል እየን እተን ናይ ሃገርና ንጋንታታት ዓዲሎመን ዘለዉ ማለት እዩ። ብናቶም ኢና ኸዓ ኣብ ከምዚ ደረጃ በፂሕና ኣለና። ገና ኣብ 20 ዓመት እውን ኣይመላእክን ፕሮፌሽናል ኢኺ ኮይንክ ዘለኺ። እንታይ እቲ ምስጢር እዚ ናብዚ ደረጃ ዘብፅሐኪ ምስጢር እንታይ ትብሊ? ኦ፣ እንደ እንታይ እሞ፣ ኩሉስ ከምዚ ክብለካ ዝጸንሐ ናተይ መንፋዓት ጥራሕ ኣይኮነን እዩ ዝብለካ ኣብዚ ማለት እዩ። እቲኦም ምሳይ ጎነይ ኮይኖም ኣጆኺ መጀመርታ፣ ስድራይ ማለት እዩ ኣቦይን ኣደይን ብጣዕሚ ናቶም እዩ ዝብሎ ኣነ። የሕዋተይ ሓወይ ተጻዋታይ ኩዕሶ ኣሎ ኣቦይን ኣደይን ምሳይ እዮም በቃ። ከምቲ ዝበልኩኻ ኣደይ ኣነ ሓንቲ ጓላ ካብ ኩሎም እዮም ኣወዳት ኣሕዋተይ። ኣብቲ መጀመርታ እዩ ነይሩ እምበር ዳሕራይ በቃ ኣጆኺ ድሕሪ ወዲቐ ወላ መፅእ ደሓን ኣጆኺ እዚ ኖርማል እዩ በቃ ክሓዊ ገለ ኢላ ከተተባብዓኒ እያ ጀሚራ ማለት እዩ። ካብኡ እዚኦም ፕሮፌሽናላት ዘለዉ ኣብ ጎኒ እዮም ኣሕዋት እዮም በቃ ተይለካስ ዝኾነ ተመፀ ገለስ ምሳይ እዮም ማለት እዩ። ዓርኩ ንብራዘር ኣሎ ኣድሓኖም ሽሙ ወላ እሱ በቃ ኣብ ጎኒ እዩ ማለት እዩ። ፕሮፌሽናል ናትናኤል ብርሃነ ኣማኑኤል ገብረ እግዚኣብሔር ኩሎም እዚኦም ብሓፈሻዊ ኩሎም ሲ ብጣዕሚ እዮም ኣጆኺ እዮም ዝብሉኒ ማለት እዩ። ኣጆኺ ሓንቲ መዓልቲ ሳላ እዮም ዝብሉኒ ኣብ ጎኒ እዮም ዝኾኑ ማለት እዩ። ካብ ቤት ትምህርቲ ጀሚርኪ ድሓር ብደረጃ ሃገር ከምኡ እውን ደገ ከይድኪ እውን ፕሮፌሽናል ኮይንኪ ኣለኺ። ካብዚ ኩሉ ተመክሮ ቀሲምኪ ኣለኺ ማለት እዩ። ግድን ናበይ ደረጃ ክትበፅሒ እዩ ሕጂ እቲ ናትኪ ትልሚ ዘሎ? እዋ ኣነ ሕጂ፣ ብጣዕሚ፣ ማቴስ ኣብ ታሪክ ከፀውዕ እየ ዝደሊ። ናቴስ ብሕጂስ ጌና እየ ዘለኹ እየ ዝብል ዘለኹ ማለት እዩ። ወላ ናይ ዓለም ተወዳዲረስ ኣብቲ ፖይንት፣ ኣብቲ ናይ ካብ 1 ስጋዕ 10 ዘሎ ኣዊታት ክኣቱ እየ ዝደሊ ማለት እዩ። ድሌተይስ ብጣዕሚ እንደ ከምዚ እዝን እዝን እንተዘይበልኩስ ብግብሪ ሓንቲ ክንርኢ እየ ዝደሊ ማለት እዩ። ኩነታት ትምህርቲ ከይሓተትኩ እስከ ንድሕሪት ክመልሰኪ፣ ኣብ ከመይ ደረጃ ኣለኺ ትምህርቲ? ምስኡ ኸ ምስቲ ቅድድም ተካይድዮ ከመይ ተዋሃድዮ ነርኪ? ኣብ ስፖርት ድሕሪ ኣቲኻ እዚ ትምህርቲ ገለ እንድሕር ሪኣኻስ ከምዚ ስፖርት ይግድደካ እዩ ብጣዕሚ። ስፖርት ኢልካስ ከምዚ ዓብዪ ስራሕ እየ ዝብሎ ኣነ ማለት እዩ። ናይ ንጎ ውዒልካ ኣብኡ ትሬንን ናይ ምሸትን ክትመሃርሲ ክትመሃር ድሕር ኮይንካስ ሓንጎልካን ገለኻን የዕሪፍካ ሬዲ ኮይንካ ክትመሃር እዩ ዝበለፀ እዩ። ትምህርቲ ከዓ ስጋዕ ኢለቨንስ ወዲኤ፣ ኣብ ኢለቨንስ ኣቋሪፀ ማትሪክ ከይገበርኩ ገለ ኩሉ ማለት እዩ። ኣብኡ ሜጌሻ ስለ ዝረኸብኩ እየ ከይደ ማለት እዩ። ትምህርቲ ከዓ ተወሳኺ ትምህርቲ ከምዚ ላንጉጅ መሳርሒ ገለ መለኻ፣ ይብድህ እየ ማለት እዩ ኣብዚ። ኣቐድም ኣቢልኪ ጠቒስክያ ነይርኪ ሞሳና፣ ንሳ እውን ኣለልያትኪ ከም ጓል ኣንስተይቲ መጠን፣ ክትስዕብዮ ከም ዘለኪ ተተባብዓኪ እውን ነይራ። ንስኺ ኸ ብወገንኪ ከም ጓል ኣንስተይቲ መጠን ካልኦት ደቂ ኣንስትዮ ከማኺ ኣሰርኪ ክስዕባ ተካይድዮ ጻዕሪ ኣሎ ዶ? እዎ፣ ብጣዕሚ እዩ ዝደሊ። ከምዚ ሕጂ ክብለካ ዝጸናሕኩ ናይ ስዊዘርላንድ ECA ማለት፣ ኣብ ኩሉ ዓለም ዘርኢ ተጻወትቲ ማለት እዩ። ኣነ ኣብ ስዊዘርላንድ ጥራሕ ኮይነ ኣይኮንኩን ተጻዊተ እዚ ዓወት ዝምዚ። ኣብ ስዊዝ ድሕር ከይደስ ኣብ ኩሉ ሃገራት እየ ዝዘውር እየ ኣነ ማለት እዩ። ፍራንስ ኸይድ፣ ቤልጅየም ኸይድ፣ ጸወታታት ኣብ ኩሉ እየ ዝኸይድ ማለት እየ። ሕጂ እዚ ክብለካ ሕጂ፣ በዚ ዓወት ዘምጾ ዘለኹ ኣነ ሹር እየ ኣነ ካልኦት ኤርትራውያን ክስሕብ እየ ዝደሊ ማለት እዩ። ክበዝሓ እየ ዝደሊ ማለት እዩ። ብፍላይ ናይ ደቂ ኣንስትዮ ክበዝሓ እየ ዝደሊ። ኣብ ዓለም ክረኣያ እየ ዝደሊ ማለት እዩ። ኤርትራውያንስ ኣለዋ ክበሃላ እየ ዝደሊ ማለት እዩ። ንኣብነት ሕጂ፣ ኣነ ድሕር ኣብ ዝኾነ ዓወት ድሕር ኣምፅአ ገለ ይርእዩኻ እዮም። ካባኻ ይምርኮሱ እዮም። የምፁ ይስሕቡ። ካልእ ኸዓ ይገብሩ። ብድሕሪኡ ኸዓ ከምዚ ስለ ዝኾነስ ከምዚ ክበዝሕ እየ ዝደሊ ማለት እዩ። ሽዱሽተ ሸውዓተ ክንከውን ከምዚ ናይ ኣወዳት ናይ ሃገርና ዘሎ ከምኡ ክኾና እየ ዝደሊ ኣነ ኸዓ። ሕራይ ደሴት፣ ዝመጽእ ዓመት ቶክዮ ኦሎምፒክ ክካየድ ምዃኑ ይፍለጥ። እስኪ፣ ኣብዚ ኸ እንታይ ትብልና? እወ፣ እዚ ሕጂ ቶክዮ ኦሎምፒክ ሕጂ 2021 ተሰጋጊሩ ብኮቪድ ኮሮና ቫይረስ ማለት እዩ። እዚ ሕጂ ምርጫ ናይ ኣሰልጠንቲ ናይ ፌደሬሽን ማለት እዩ። ኣነ ግን ድልውቲ ኣለኹ እየ ዝብል። ማለት ይሰርሕ ኣለኹ። እሱ ጥራሕ ደይኮነስ ቅድሚ ጸወታታት ስለ ዘሎ ቻምፒዮን ኣፍሪቃ ኮሚተ ስለ ዘሎ ግን፣ ኣይ ሆፕ ከዓ ክሳተፍ ኣብኡ ከዓ ጽቡቕ ደረጃታት ከምዚ ክገልጾ ጸናሕኩ ከምጽእ እየ ዝደሊ ማለት እዩ። ሕራይ ደሴት ኪዳነ ፕሮፌሽናል ኣትሌት፣ ጽቡቕ ዝኾነ ዕላል ኢኻ ዕሊልክና። ተኸታተልቲ ኤሪትሪያን ሚድያ ኔትወርክ እውን ፈትዮሞ ክኾኑ ተስፋ ንገብር። በዚ ኣጋጣሚ ምሳኺ ንዘራኸበና ጋዜጠኛ ሳምሶን ሃይለ፣ ብልቢ ኢና ነመስግኖ። የቐንየልና። ቴንክ ዩ። ኣነ እዚ ዕድል ዝሃብኩምኒ ገለ ከምዚ ኣዘራሪብኩም ገለ ብጣዕሚ የቐንየለይ ይብለኩም።